ናይ እግዚኣብሔር ሰላም ንዓኻትኩም ይኹን ኣብርሖን ቀረባን ኮንኩም ከይምቲቪ ትከታተሉ ዘለኹም ሎም እውን እግዚኣብሔር ሰናይ ይገብር ኣለዉ። ሕጂ ከዓ ምስክርነት ሒዘርኩም ቀሪበ ኣለኹ። ሓቢርኩም ምሳይ ክፀንሑ ብክብሪ ይዕድም። ሰላም እግዚኣብሔር ንዓኸ ይኹን። መጀመርያ ካበይ መፂኺ ሽምኪን ቦታኸን ክትነግርና? ስመይ ሰላም ዋይት ይበሃል፣ ካብ ስቶኮሎሜ። ክብርን እግዚኣብሔር ይኹን። ሎማ ዓንቲ ኣብ ጉባኤ ሰናይ ዝኾነ ምስክርነት መስኪርክልና ማለት እዩ። እግዚኣብሔር ኩሉ ክብሪ ይውሰዶ። እስኪ ሰላም ንመይበገሲ ክኾነና ማለት እዩ ኬብሮን ዓለም ለኻ ሃዋርያ ቤተክርስትያን ብኸመይ ክትፈልጥ እዮ? ኣነ ክፈልጦ ከለኹ ብፌስቡክ ኣትየ ርእየ ሓደ ግዜ ቁርብ ተጨኒቐ ነይረ ከምዚ ኣብ ከቢድ ሕልሚ ነይረ ሽኡ ተስኤ ሓፍ ምስ በልኩ ኣብ ፌስቡክ ኣትየ ርእየ እቲ ዌብሳይት ናትኩም ማለት እዩ ሽዑ ዳይሬክቲ ክመፅእ ከም ዘለኒ ናብዚ መፀ በዕለ እዩ ማለት እዩ በዕለ ክመፅእ ናብዚ ፌስቡክ ርእየ መፀ ክብርን እግዚኣብሔር ይኹን። እስኪ ምስ መፃኺ እስኪ እግዚኣብሔር ብኸመይ መገዲ ኣብዚ ቤት ተረኺብኪ? ኣብዚኣ ክመፅእ ከለኹ መጀመርታ ክብድ ድበለ እዩ ነይሩ ትናተይ ብዙሕ ይጭናቕ ነይረ ኣብዚ ምስ መፃኹ መጀመርታ ኣብ ኩት ፀሎ ዘለያ ሰባለየለ ዩ ኣብ ሆስተል ንዓየውፅኒ ሽዑ ውሽጠይ ቁርብ ነገር ክስማዓኒ ጀሚሩ ሕጉስ ክብል ጀሚራ ማለት እዩ። ኣሜን ነወይ ሎም ምሸት ክንዓኽ ዘድልየ ከምንጋፍ እዩ ሓራ ወፂእ ክትከዲኺ ዝፀዓዓነክ ዘበለ ካብ ልዕሊ ክተቐንጡ ክትከዲኺ ናቲ ዲፕሬሽን ስፕሪት ደጥቃዓ ክንዓኽ ሓቂ ዚ ነገር እዚ እዋ ኣብ ልዕሊኸ ስፕሪት ኦፍ ዲፕሬሽን እየ ዝርኢ ዲፕረስ ትገብረክ መንፈስ ተገላገልክ ክትከዲኺ ሎም እግዚኣብሔር ይኹን። ንኣብዚ ነዚ ሜድያ ኣብ ተፈላለየ ሃገራት ኮይኖም ስለ ዝብሎ ኣብ ኪት ማለት ኢመርጀንሲ ማለት ወይ ከዓ ህንፁ ፀሎ ዘድልያ ኢሉ ኣውፅኪ በሽ ወደን እያ ኣብ ኪት። እስኪ ምፀልየልክ እንታይ ድብል መልእኽቲ ካብ እግዚኣብሔር መፅኪ? ሽዑ ኣነ እኳ እንታይ ኢለዮ ክፅልየለይ በቃ ኩሉ ነገር ተዓፂኒ ኣሎ ኢለዮ ማለት ድሕሪ ሰብ ተሪፈ ማለት እዩ እንታይ ተዓፂኪ ኩሉ በቃ ኩሉ ሂወተይ ዝተዓፀፂኒ ኢለዮ ንኣፖስትል ሽዑ ፀሊለይ ብዙሕ ፀሎት ይፀሊ ኣቀባበልሽ ብቻ እንዲነበይ ያደርገኛል ነይ ነይ ኣንቺ ኣንቺ ኣው ነይ ኣንሶ ኣንቺ ኣው ነይ ብዛዕባ እንታይ ክንበየልክ ትደሊ ብዛዕባ ውላ ምንም ችግር የሎ ረኣሜን ነወይ ኖርማል ኖርማል እቲ እግዚኣብሔር ሃይል በሉ ጨብላሽ ያደርገዋል ትወልጃለሽ ምንም ችግር የሎ ማህፀኑ ህፃ እንደሚሸከም እናደርገዋለን አሜን አይሸከምም ነው የተባለ አይቻልም ነው የተባለ እሺ ሾርት ታይም አባት አመሰግንሃለሁ ክብር ላንተ ይሁን ስለ እህቴ አመሰግንሃለሁ ስለምትወልደው ልጆች አመሰግንሃለሁ ስለ በረከት አመሰግንሃለሁ አባ በዚህ ቀን ጀምሮ መንፈሷ ነፍሷ ስጋዋ አእምሯዋ መንፈሳ ነፍሳ ስጋ አእምሯ ናይ እግዚኣብሔር ሓይሊ ሕሊፍ ህብ ኣለኹ ብኢየሱስም ውላድ ይኹን ኣብ ማሕፀና ከባቢ ኣብሙሉኡ ብኢየሱስም ስታክ ዝገበረ ዝሓዘ ከይትወልድ ሰረየ ኣለኹ ብኢየሱስም ሰረየ ኣለኹ ብኢየሱስም ሰረየ ኣለኹ ብኢየሱስም ፈውሲ ይኹን ብኢየሱስም ፈውሲ ይኹን ብኢየሱስም ፈውሲ ይኹን የስ ናይ እግዚኣብሔር መልኣኽ ይወዳ
ኢየሱስ ታረቀሽ አዋጅ በኢየሱስ ከመን ሀፍተይ ዝኾነ ኣብ ውሽጠይ ሲ ድስማዓና ነገር ነይሩ መንጎና እግዚኣብሄር ግን ንዕኡ ነቒለየ ኣለኹ ኢልኒ ከምኡ ምስ በለኒ በል ኣምላኽ እዚ ቃል ዝናትካ ንድሕር ኮይኑ ኢለዮ ምልክት ግበረለይካ ኢለዮ ማለት እዩ ሽዑ ኣብ ሰለስተ መዓልቲ ኣብዚ ውሽጢ ወርሒ እዚ ነገራት ኩሉ ተፈፂሞ ወርሒ ክልተ ቢል እዚ ትንቢታት እዚ ኣብ ሰሰሙን ኣጥባቃ ጥባቃ እዩ መፅዩ እቲ ቃል እስኻ ጠፂሉ ማለት እዩ ካብታ ሰሙንቲ ኢኻ ቀፂሉ ንዓመታት ዝነበረ ኣእምሮ ክጠሪቑ ሒዝክ ዝነበረ እግዚኣብሄር ንቒለየ ይብለክሎ ኢልኒ ማለት እዩ ኣነ ከዓ ሽዑ ዘን ሕቶታት ዘየ ንኣምላኽ ሓቲትዮ ማለት እዩ ምልክት ግበረለይ እሞ ክኣምን መረጋገፂ ግበረለይ ኢለዮ ገይርለይ ካብ ሰብ ንኣይነውሐን ኣብ ሓፂር ግዜ ርእዮ ማለት እዩ እቲ ግብሪ ኣምላኽ ማለት ዋላ ንሕና ንባዕለይ ክርእክ ከሎ ክትመፅና ሕጂ ነንበን እዩ ካልእ ሰላም እያ ዘላ ማለት እዩ ብድሕሪኡ ከዓ ሓደ ካብቲ ግዜ ኣብዚ ቀዋሚ ተመላለሲት ኮይንኪ ትመላለስ ኣለኺ ካብ እንዳተመላለስኪ ከዓ ሓደ መዓልቲ ብሃንደበት ከዓ ኣፖስትል እንታይ ልኪ ኮንግራ ይልኪ ባዕለይ ቀድሚኡ ሲ ናይ ሕክምና ቆፀራ ከምዚ ዝጠነስኩስ ናይ ሕክምና ባዕለ የ ቸክ ክስታይ ካብ ፋርማሲ ገዜ የረጋጊፀ የ ግን ንሕክምና ቆፀራ ክሕዝ ስለ ዝነበረኒ ቆፀራ ሒዛ ማለት እዩ ድሕር ቅድሚ ሰለስተ መዓልቲ ግን ንሱ ኮፍ ኢለ ከለኹ ኣብኣ ከለኺ ኮፍ ኢል ክኸለኺ ኮንጉራ ኢለኒ ማለት እዩ ኣነ ሕጂ ክስታይ ኮይነ ተስየ ናብኡ ክኸይ ተብልኩስ ኣዋይ ተስ ብኣ ከለኺ ኢልኒ ሽዑ ተደሚቐ ማለት እዩ ግብሪ ኣምላኽ ተኣማሚነ ሕክምና ከይደ ፖዘቲቭ ኢሎምኒ ማለት እዩ ሓራይ ሰላመይ ሕጂ ሎማዓንቲ ማለት እዩ ብዝመስከር ክልና ብዛዕባ ውላድ እዩ እስኪ ውላድ ንክንደይ ዓመት እዩ ውላድ ዘይነበረኪ ድሕሪ 16 ዓመተይ ገይረ ካብ ድምራ ሕጂ ግን ጎይታ ረድእኒ ንለ ዓዲ ቆልዓ ኮይነ ምስ ተፀለየለይ ብዙሕ ብዙሕ ነይርኒ ጭናቕ ነይረ ሓደ ብዘይምውላደይ ብዙሕ ክስተ ይኸውን ነይረ ውሽጠይ ዝስማዓኒ ነገር ነይሩ እግዚኣብሄር ክን ብኣፖስትል ገይሩ ተዛሪብኒ ኩሉ ዝነበረ ከዓ ሕቶታት እዩ ተመሊሱ እግዚኣብሄር እሙን እዩ ከምቲ ኣነ ዝርዮ ከምቲ ኣነ ዝፈርዶ ወይ ሰባት ዝፈርዶ ካ ይፈርድኒ እግዚኣብሄር እናት መርኣይ ኣለዎ ተተሓቢእኻ ዝነባእኸዮ እግዚኣብሄር ይርኢ እዩ ይጥምት ይድንግፅ እዩ ፍትሒ እውን የውፅእ ፍትሓዊ እዩ እግዚኣብሄር ካልእ ክብለኪ ኣብ መወዳእታ ቤቢስ ከተላልዩናይኹ ማለት እዩ ግን ኣብ መወዳእታ ስለ ኣፖስትል ከምንታይ ክትብልተሃል ንኣፖስትል ጎይታ ይባርኮ ምስፋሕ ምዕባያ ብልዕሊ ምዕባይ ክኾነሉ ዶባትዮ ግፋሕ እየ ብጣዕሚ ናይ ኣምላኽ ሰብ እዩ ጎይታ ይባርኮ ብጣዕሚ እየ ዝፈትዎ ባረኪ ብጣዕሚ ዘገርብ ነገር እዩ ምክንያቱ ድሕሪ 16 ዓመት ማለት ብዙሕ ነገር እዩ ዘሎ ሕጂ እግዚኣብሄር ግን ሰና እዩ ሃና ገይሩልኪ ነገር ሃና ክንልኪ ኢለ ሃና እዩ ኣነ ሞ እዚ ከዓ ከምቲ ምስ ሳሙኤል ዝነበረ መንፈስ ሕጂ ምስ ሳሙኤል ክኾነለይ ሳሙኤል ካዓ ቤት እግዚኣብሄር ክትከለለይ ከምቲ ሱ ዘሎ ገይረ ክዕብዮ ውን ኣምላኽ በዕሉ ክድግፈኒ በልኣምፅዮ ሞ ኣነ ንተኸታፈልቲ መደና ተሓቢርና ክንሪዮ ብዘይ ቆብ ሳሜ ሊላ ሰላም ሊላ ሰላም ድ እዚ ሳሙኤል ይበሃል ባርያ እግዚኣብሄር እዩ እቲ ምስ ሳሙኤል ዝነበረ መንፈስ ሕጂ ምስ ሳሙኤል ክኸውን እዚ እሙን ወታደር ናይ እግዚኣብሄር ሰብ እዩ ከምኡ ክኾነለይ ከዓ ይኣምኖ ኢና ኣምላኽ እዩ ከም ዝገብሮ ኣምላኽ ክህብ ከሎ ካርእየ ውህበቱ ፅቡቅ እዩ ድንቂ በቃ ጎደሎ ይብሉን ሜራክል እዩ ናይ እዚ ተኣምራት እዩ ሜራክል ኢኻ ሽሙ ካልኣይ ሽሙ ስለዚ ሰናይን ኣበይን ምስክርነት እግዚኣብሄር ይባራኪ ብጣዕሚ ይቐኒልና ብስምኪያ የምን ኩሎም ክብሩ ኣልምልኻ ቤተክርስትያንን የመስግነኪ ብሓንሳብ ኣለና እግዚኣብሄር ባርክኪ ኣነ እውን ኣዝየ ዘመስግነኩም ብዝተገብረለይ ፀልኦት ኩሉ ግዜ ንዘኮርኩም ኒሆም ጎይታ ይባርኩም ተኸታተልቲ መደብና በዚ ሒዝናዮ ዝቐረብና ምስክርነት ከም ትባረኩም ሙሉእ እምነት ኣለና ኣብ ቀጻሊ ብተመሳሳሊ መደብ ክንራኸብ ኢና ክሳብ ሽዑ ግን እግዚኣብሔር ባርኩም
سنایکنه. بس آن حق علت اگر کرسوس کم استحانت کم ملو امنت علنا نه. نصف حق علت اگر فلت اتمس اتدلیو کبران منیستری سکول @gmail.com به مصحف نایمز جبه حبریت اقترحبو. وی اب تحت زلو لینک به متکام تمرت مصحف کردوس کت مسجاب کم اتقلو اند حبرنا. کامورما عربن کدامن نایکال املاخ. تنبیت من نگفتن فوسن اگر کلوسل زلنا، ابزار سکرین زل آدرسش گرکم، با اکال مزیح متکافلو، با خبری نقدم. کم اون با هواری حنش مستدالو مصحفتن سیجتاتن نمرکب، بزار سکرین زل تلفن کتری رخونم. از نایت اگا اگر کلود نبزحت متان کبته، اجام کم به مرکت خفال از برخات کت کانو اتدالیو. نایزی منیستری پارتنرشیپ. ويحابيركم عيات متان كتكونو اب kebronpartnership@gmail.com المصحف وي بزي اب سكرين زولو تليفون لخوبنا نسخاتكم بروخاتيكم.